لعل كل تميد سراوت إيرترا سراوت إثيوبيا يدوم محاوم تفليت الله شعبيا بزي قدما خونة تقراي كل قدما ودب سمرة تسوي علام تقراي ملون ملأ بمحضر شعبيات يالا كبل جنرال قعش قبرة تزاريبهم جنرال قعش قبرة دحرتي كاب تقراي موتو فلامي مبرهي بمهاب ميسترات تقراي زرق حلام لعلو مرح إيران دنبر آيات علي خماني حاويسو 4 مرحة إيران بأمريكا إسرائيل بستفت أمامت كعاتي تغاتيلهم تباهل الله سلام تنهبلنا بيتسب كل ميديا نساعات زحزنا محاوريتاتات بقند نتبتات فليمنام نسنا مكتالكم بخبر بمعدام ناب زرزر مبيلنا أب كتم عدوى مهرات عبيت عدتو كلت نبرتي تختمان مرارحة كتمان أبيان استساتف لبانل مي تخيد الله أبتي بمخنات بالميتن سلاسان بعل عوت كينات عدوى سالت زو عالم مدرخ وتيت بعل عوت عدوى نتقار ترايزي كونس نيتشيبيان نعلم ناي معرنت ميزان مسارت زنت فمخانة قليتهم اتبعل بعل عوت كينات عدوى نمو حاسب بهرو حدنتنا نمرققات مسل عرسو ساننان بزبل مري حسابيو تساليت زولام أبتي بانل عوت عدوى نتقار ترايزي كونس نيتشيبيان نعلم ناي معرنت ميزان مسارت زنت فمخانة كنتيبا كتم عدوى ايتا تسفاي قبر والد قليتلهم أب عالم زلو تسلمت مس أب عالم زلو تعادو معرم مخانم زرقاقت ناي معرنت لعلنان ترقم بكفلت زقبرون مخانة حابير لهم بعل عوت كينا تعادو 10 شمنت 8 شمنت عام تمرت اب تقري عدوى استزازم كينا اب تقري اب كينات كقاتم زخل كساران عوتن زخاخر تخنتيبا اتياب عدوى استخبر عوتن عالم تعادو اب لعل تسلمت ترقم كون تسلمتي كي نعقن تمرتي هيبو كم زحلف الرقاقت الله كاب تعود تقراي زيراتو زيدلن ناتو زيهبن مخانو كم زمسكره زقلت تخنتيبا تقراي كابت انت جميرو نزمون زمتن نعدو كمكت زخل وتادرو ساينس عاقم زلو كمن رأس علولا باشاو علومن كالوتن نافري كم زمتا قليتهم ببوانو نايوشتن دقان تلاتي زوال عوز تفلالي ورارات نامكت زمتا هزب تقراي حزون تمساسال ورار كم زقاتمو أبريه الله تاريخ عدوا كابتي تخكلن بوتوت يواب الديسا وككا دي قبر كم زلو زحبرت خنتيبا تقارو از تاريخ هزب عوت كينات عدوان معقاب نملمع نولد ولد مسققارن مسحب تريزم نمقبار مزيم نمسرح استجمر نقر كام زلو فليتم مريتنا ينهبن تاريخنا ونينهبن زبلت خنتيبا زي بروجكت بمهوران تقارو استندفن من محدار تقراي زدوقفن كالوتا كلات ساتفولون مخان قليتم ابتبانا لابي كل تاريخ عوت كينات عدوان هلو كنتا تقراين زتا تسالي طلام تقراي مولون ملعب من محدار شعبيات على كبل الجنرال قعش قبرة تزاريبهم عبي قربان مسل سلسة بتوتو عزستي سراوي تقراي نابدي ساباز خرج جنرال قعش قبرة معلم ماسي عبي قداي تقراي سقين بلن زبل ودابة تقارو دياسبرا بزكايدو نايزو ماخي بعدم قاشا خوين بمغرب نتي كاب من محداراي تقيتا جوردا جمير زنبرة حميس بوليتيكاون وتادراون مرحة تقراي زملكات زرزر مبري والام جنرال قعش قبرة نتي عبي زحلفا راح بكتما مغلابي لعلي زقات مكونتات تملكيتو ابزهاب ومبري اتزقات من كونتات حقاونا يحقي خيدي زي تختله ايدوننا ومچويتي نير زبل خوينم اتخيدي نعين مقتال ويدما نسالسا وغن مالتون شعب يحلف كان مهابستو وطنا شرحي نير گند ما فشيليلوم برغادير جنرال قعش قبره كمزغلصو سلستيوم نابرس ختما اديس اباتيوم زلو ازستي مغنيات كاب تግራይ موطيوم انت بره هيوتنا كنمرحي كالنان يسلولنا يكتاتولنا هيوتنا دما صقام گرم زبل خوينم ناي بعلنا بالحته تقيمنا ناب الديسابا أمليتنا زلنا إلهم عب تقرايتي بريزيدانت يزبل جنرال تادس زخونة زمر حيل كم زيل زبره جنرال قعش قبره قطتها تأزاز كاب شعبيا كاب زحليف دما كاب بيت صفت واحد كم زقبلن كاب تأزاز زوم أكلات وتسعيد صرحوا على حن تسرح كم زيل فليتهم صمدو كيناتيو ناي سلام تزخون شعبيا وريرو كاب زحازن كابتات بعدما قول مخدا عد تخال إيروب زلام بسا سنبل عد تزرن عد أسرن بسلام وطن يركبل جنرال قعش قبره قليتهم عب تقراي منقس يلن اتزول حيلون ناي شعبيا قداي فتامي بمالون عملكيتو للجنرال قعش قبره أما بريهم لعلو تازستي سراوي تقراي نبر برقاد الجنرال قعش قبره برقاد الجنرال كبر فقادن كونريل نقوس ولد قبريل ولقان كوينو مابتي نكلت عمز غطلو كينا تقراي لعلو تنائزي حالفتتات كم زربر الزكار كوينو حزي نابدي ساباتيوم يم نابدي سابا كاب تقراي مليتم زاتو وتوم تقارلتي تقراي بوغن حوحات تمتوو لو تيلن زبل قبرا ملسي توحي بوامي ببيرو سلامت
ጸጥታን ትግራይ ኣቢሎም እቲ ውሳነ ካብ ኮርን ላዕሊ ስዒቡ ውግኑን ብግልጽነቲ ብዶክተር ደብረጽዮን ገብረሚካኤል ዝምራሕ ህወሓት ምዃኑ ዘፍለጠ ግን ሽሙ ድማ ኣብ ትሕቲ ማሕበር ግዝያዊ ምምሕዳር ዘሎ ቢሮ ሰላምን ጸጥታን ዝበሃል ብጀነራል ፍሳህ ኪዳኑ ዝምራሕ ቢሮ ነቶም ንሕና ውግንናና ንህዝቢ እምበር ንሓደ ፖለቲካዊ ጉጅለ ይኮነን ኢሎም ክሳብ መወዳእታ ብቅዋሞም ዝወፁ ፍሉጣት ኣዘዝቲ ሰራዊት ትግራይ ናይ ብልጽግና ልኡኻት ምዃኖም ዝፈረጀ ወግዓዊ መግለጺ ድሕሪ ናብ ኣዲስ ኣበባ ምእታዎም ምዝርግሒ ይዝከር እዩ። እቶም ናብ ኣዲስ ኣበባ ዘምለጡ ጀነራላት ድማ ንድሕንነት ህይወቶም ዘስግእ ኩነታት ስለዝተፈጠረ ምምላጦም እዩ ጀነራል ጉዕሽ ገብረ ዝምጎት። ቅድም ኢሉ እውን ጀነራል ጉዕሽ ገብረ ብዛዕባ ኩነታት ወጻጽኦምን ኣብ ኣዲስ ኣበባ ዘለዎም ናይ ቀጻሊ መደብን ብኣዲስ ስታንዳርድ ምስ ተሓተተም መጻኢ ስጉምታቶም ብግልጽ ቅድሚ ምግላጹ ምስቶም ክልተ ምስኡ ዘምለጡ ላዕሎት ኣዘዝቲ ሰራዊት ከም ዝመክር ሓቢሩ ነይሩ። ኣዛዚ 15 ብሰራዊት ትግራይ ዝነበረ ብርጋዴር ጀነራል ጉዕሽ ኣብ ጥሪ 2026 ብቢሮ ሰላምን ጸጥታን ትግራይ ውሽጣዊ ናይ ጸጥታ ስጉምቲ ተባሂሉ ኣብ ትሕቲ ቀይዲ ውዒሉ ነይሩ። እቲ ቢሮ ኣብ እዋን ከም ዝገለጾ እቲ ስጉምታ ውሽጢ ወተሃደራዊ መዋቕር ስነ ስርዓትን ተሓታትነትን ንምስፋን ዝዓለመ ኮይኑ ካብ ሕጊን ላዕሊ ዝኾነ ውልቀ ሰብ ከም ዘየለ ነጺሩ ነይሩ። ዓቀብቲ ሕጊ ንጀነራል ጉዕሽ ምጽላይ ብምስጥር ብምስራ ሰራዊት ንምፍራዝ ዝዓለሙ ንጥፈታት ምክያድ ትእዛዝ ላዕሎት መራሕቲ ምጥሓስን ንሓድነትን ድልውነትን ሰራዊት ምዝራግን ዝብሉ ክስታት መስሪቶም ብሉ ነይሮም እዮም። ማእሰርቱ ዝመፀ ድሕረ ዋርሕ ዝቐጸለ ምስሓብ ላዕሎት ኣዘዝቲ ሰራዊት ትግራይ ስዒብ እዩ። እቲ ወጥሪ ዝጀመረ ኣብ ጥሪ 2025 ጀነራል ጉዕሽ ገብረ ከበደን ንጉስን ዝርከብዎም ገለ ኣዘዝቲ ሰራዊት ትግራይ ኣብ መንጎ ውድብ ህወሓት ዝተፈጠረ ምክፍፋል ስዒቦም ንግዛዊ ምሕደራ ትግራይ ንምፍራዝ ዝቐረበ ውሳነ ብምቋም ካብ ኣኼባ መሪሕነት ሰራዊት ድሕሪ ምእላዮም እዩ። ጀነራል ጉዕሽ ድሕሪ ምእሳሩ ኣብ ቀዳማይ ብርኪ ቤት ፍርዲ ሓይልታት ጸጥታ ትግራይ ቀሪቡ ዓቃቢ ሕጊ ተወሰኸ ናይ ምርመራ ግዜ ተዋሂብዎ ነይሩ። ስድሩ ድሒሮም ኣብ ዝሃብዎ ቃል ዘለዎ ቦታ ክግለጽ ጠበቓን ስድራን ክበጽሕዎ ክፍቀደሉ ብምሕታት ቅዋማዊ መሰላቱ ተሓሪሙ ክብሉ ስጋኣቶም ገሊጾም ነይሮም። ድሕሪዚ ብክልተ ለካቲት 2026 ብ60,000 ብር ዋሕስ ክወጽእ ዝተፈቐደሉ ክኸውን እንከሎ ወተሃደራዊ ቤት ፍርዲ ግን ካብ መቐለ ከይወጽእ ገደብ ኣንቢሩሉ ነይሩ። ቅድሚ እዚ ማዕባለታት ኣብ ናሓሰ 2025 ፎረም ህዝባዊ ዲፕሎማሲ ትግራይ ኣብ መንጎቶም ሰለስተ ኣዘዝትን ፕሬዚዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደን ዕርቅን ምውራድ ፈቲኑ ነይሩ። ጀነራል ጉዕሽ ገብረ ኣብቲ ትማሊ ዘካየዶ መብርህ እውን ኒስሙላ ወይ ድማ ኒምሰል ዝተኻየደ ዕርቂ ክብል ገሊጽዎ ዘሎ። እቲ ተበግሶ ድሕሪ ስምምዕ ፕሪቶርያ ዝቐጸለ ፖለቲካዊ ምስሕሓባትን ዘይምትእምማንን ንምፍታሕ ብደረጃ ክልል ክካየድ ካብ ጸንሐ ጻዕርታት ሓደ እዩ ነይሩ ይብሉ ገለ ተዓዘብቲ። ጀነራል ጉዕሽ ገብረ ቂመይ ንምውፃእን ሓደ ንምፍዳይን ኢለ ዘይኮንኩስ ንዝሓሸ ፖለቲካዊ ህይወት ህዝቢ ትግራይ ክብል ክሳብ መወዳእታ ክቃለስ ክብል ድማ ኣብቲ ትማሊ ምስ ስለ ትግራይ ሱቕ ኣይንብልን ኣብ ዘካየዶ ዘረባ ኣፍሊጡ ኣሎ። ላዕለ 200 ሰራዊት ኤርትራ ንሰራዊት ኢትዮጵያ ኢዶም መሓቦም ተፈሊጡ። ብ28 ለካቲት 2026 ብግንባር ቡሬ 245 ወተሃደራት ኤርትራ ናብ ሰራዊት ኢትዮጵያ ኢዶም ሂቦም ክብል ካብ ወገን ሰራዊት ኢትዮጵያ ዝወፀ ሓበሬታ ሓቢሩ ኣሎ። እቲ ሓበሬታ ብተወሳኺ እቶም ወተሃደራት ምስ ዕጥቆም ከም ዝኣተው ገሊጹ ኣሎ። ሻዕብያ ኣብ ዘይቅድመ ኩነት ትግራይ ክለቅ ቅድመ ውድብ ስምረት ተፀዊዑ ኣሎ። ቤት ምክሪ ፌደሬሽን ዘመሓላለፈ ውሳነ ዘይሕጋውን ዘይቅቡልን ተግባር ምዃኑ ነፍሲ ወከፍ ትግራይ ክንዲ ድሌት ፖለቲካዊ ኣፈላላይ ይሃልዎ ኣብ ሓደ ከርዲቱ ዓሲሉ ደው ዝበለሉ መርገጽ ዘፍለጠልን ጉዳይ ኢሉ ትመግለጽ። እዚ ማለት ግን ሻዕብያ ብሓይሊ ተቆጻጺሩ ንዘመሓድሮም ዘሎ ሰፋሓት ትሕዝቶ መሬት ትግራይ ዝኾነ ገለ ክፋል ኢሮብ ጉሎም ወኸዳን ታሕቲ ያድያቦን ካሊ ቋንቋ ዘየድልዮም ብዘይ ዝኾነ ይኹን ቅድመ ኩነት ለቂቑ ንኽወፅእ ብትር ንቃወም እምበር ገዝሚ መስርሕ ጽምዶ ኮይኖም ንህግደፍ ሕሊፍካ ክወሃቡ ኣይንፈቅድን ኢሎም። ኣብ ትግራይ ዝተኻየደን ዝቕጽልን ዘሎ ሰላማዊ ሰልፊ ናብ መድረኽ ዝዳኸረሎም ዘሎ መደረ ወዲ ወረደ ይኹን ኣፍልጦ ፖለቲካዊ ውክልና ዘይብሎም ውድባት ዘዳኽር ወዘሎ ግን ብጉልባብ ዘይሕጋዊ ውሳነ ቤት ምክሪ ዝተጎልበቡ ካልእ ዕላማዊ ዝሓዝዮም ዝበለ ስምረት ፕሬዚዳንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ኣብዚ ናይ ትግራይ ዝተኻየደ ሰልፊ ኣብ ዘስማዕ መደረ ብታሪክ እንተኮይኑ ትግራይ ትቕበሎ እምበር ሕሊፋት ትህበው ቁራስ መሬት ፍጹም የለን ኢልካ እንዳተጃሃርካ ንግዛታት መሬት ትግራይ ዝኾነ ፍርቂ መሬት ኢሮብ ጉሎም ክዳን ታሕቲ ያድያቦን ብህግደፍ ክመሓደር እንዳፈቐድካን ዘስምዖ ድስኩር ፋሉሉን ዘይሓለፍነታውን ሕሱር መስርሕ ፖለቲካዊ ክድምናን ክብል ገሊጽዎላ። ውድብ ስምረት ኩሉ ግዛታዊ ሓድነት ትግራይ ይከበር ዝብል ዘለውን ንገሊኡ ጎሲኻ ንገሊኡ ኣጀንዳ ፖለቲካ ምግባር ዘይንብሩን ዘይሕጋውን መስርሕ ስለ ዝኾነ እዩ በለማ ኣብዚ ሰላማዊ ሰልፊ እዚ ዋላ ሓደ መዳሪ ንኩሉ ግዛታዊ ሓድነት ትግራይ ንክኽበር ዝመደረ ኣካል የለን ንምንታይ መስርሕ ጽምዶ ህግደፍ ከየበላሽወሎም ስለ ዝሰጉ ኢሎም። በዚ መላፍንቲ ህግደፍ ዝኾነ ድሕር ጉጅለን ሰዓብቱን ክብል ዝገለጾ ብፖለቲካዊ መስርሕ ሰላም ይኹን ብኻሊ ዝረጋገጽ ግዛታዊ ሓድነት ትግራይ የለን ዝበለ ስምረት ንቁልዕ ግህሰት ሕጊ ቤት ምክሪ ፌደሬሽን ኣመኽንዮም ናፍቲ ዝደልይዎን ዝሃርፍዎን ውግን ምእታው ተሃንጥዮም ዘካይድዎ ዘለዉ ጎስጓስ ግን ህዝቢ ክነቕሐሉ ፀዊዖም።
ላዕለዋይ መራሒ ኢራን ዝነበረ ኣያቶላህ አሊ ኻማኒ ሓዊሱ 4 መራሕቲ ኢራን ብኣሜሪካን እስራኤልን ብዝተፈጸመ መጥቃዕቲ ተቐትሎም ተባሂሎም ነስዒ ብመንግስቲ ኢራን ናይ 4 መዓልትታት ሃገራዊ ሓዘን ኣውጆላ። ላዕለዋይ መራሒ ኢራን ኣያቶላህ ኻማኒ ከም ዝተቐተለ ሃገራዊ ቴሌቪዥን ጣብያ ኢራን ኣረጋጊጻ። መቐተልቲ ኣያቶላህ ኻማኒ ካብቲ ትማል ቀዳመት ሒዛ ኣሜሪካን እስራኤልን ኣብ ልዕሊ ኢራን ዘካየደ ዘለዋ መጥቃዕቲ ስዒቡ ምዃኑ እቲ ሓበሬታ የመላኽት። መራኸቢ ማዕኸናት ኢራን ነቲ ላዕለዋይ መራሒ ሰማዕቲ ኢለን ብምግላጽ መራሒ ኣሜሪካ ዶናልድ ትራምፕ ድማ ኣብ ታሪክ ዓለም ካብ ዝተረኣዩ እክያት እቲ ሓደ ተቐትሎ ኣሎ ክብል ገሊጹ። ንመስዋዕቲ መንፈሳዊ መራሒ ኣያቶላህ ኻማኒ ስዒቡ ኣብ ኢራን ን4 መዓልቲ ዝጸንሕ ሃገራዊ ሓዘን ምእዋጁ ጸብጻብ ኣናዶሊ ኣልጀዚራን ማዕኸናት ዜና ተሃገርን የመላኽት። ኣሜሪካን እስራኤልን ድሕሪ ቅትለት ኣያቶላህ ኻማኒ ኣብ ልዕሊ ኢራን ካልእ ዙር መጥቃዕቲ ጀሚረን ኣለዋ። ኣሜሪካን እስራኤልን ሎሚ ሰንበት ሓድሽ ማዕበል መጥቃዕትታት ከም ዘበገሳ ሲቢኤስ ኒውስ ሓቢሩ ኣሎ። ትራምፕ ብመንገዲ ማሕበራዊ መራኸብታት ኣብ ዘርግሖ ጽሑፍ ኣብ ልዕሊ ኢራን ከቢድን ዕላምኡ ዝወቃን ቦምባታት ሰሙን ሙሉእ ብዘይ ምቁራጽ ከከም ኣድላይነቱ ክቐጽል ኢሎም። እቲ ፕሬዚዳንት ተቐዲሙ ብዛዕባ ዕላማ እዚ ሕዚ ዝካየድ ዘሎ ስርሒ ተመልኪቱ እዚ ኣዝዩ እኩይን ኣኽራርን ምልካዊ ስርዓት እዚ ንሃገራዊ ድሕነት ኣሜሪካ ኣብ ሓደጋ ከየእቱን ምክልኻል ኢሉ መንባሪ ዝከርም። ትራምፕ ብተወሳኺ ወተሃደራዊ ሓይልታት ኢራን ኢዶም ክህቡን ሰላማውያን ሰባት ድማ ኣንጻር መንግስቶም ክለዓሉን ኣተሓሳሲቡላ። ፍትዋትን ክብራትን ቤተሰብ በኩል ሚድያ ንሰዓት ዝሓዝናይ ማሕበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ንሰናይ ምክትታልኩም ብምምስጋን ኣብ ዝቕጽል ብኻልኦት ሓበሬታታት ክሳብ ንራኸብ ንምድላዋትና ላይክ ሸር ንሚድያና ሳብስክራይብ ብምግባር ቤተሰብ በኩል ሚድያ ይኹኑ።